راديو إيرنا زخبر سلامتنا تقبلوا أبسفل عليكم عط علم كنكم نمدبات راديو إيرنا أتكتاتلو زخبركم سمعتنا نايلوم صوني 10 ميازيا كلتا شحن إسران حدن فنوى راديو إيرنا كموتروب زينا يجمر فلما أرستاتو أب إثيوبيا قبل الإرتراوان زنت أتصرى قفان مجويتن يغطسل كمزلو تحبيرو إثيوبيا ديغا تحدثو كالاي اوان ما يتمل ألو زرزرات نسودان كتفلت مخانا تغاليتو بريزيدنت جيبوتي اسماعيل عمر قال 9.5 مئتاوي دمص بمركاب نمبل 5 اوانو بريزيدنت المخان تعويتو. هذه إذاعة إيرنا. هنا إذاعة إيرنا الدولية. علة وزنا أب إثيوبيا أب كتماتات أديس أبان تجراين إيرتراوان زنت أتصرى قفان مجويتن يغطسل كمزلو مجسات إيرنا حبيروم أقدموا أو أديس أبا ترايك كايد تنحى قفا إيرتراوان أب تجراين كال كتماتات ونير أمهلا وزحبرو تم مجتات تنقبن تورك فلت كمزي كاله أرديهم يخون بر اتبسم حقاونا سدتنيات منبر فقار زي بلوم نمهدان بزبل زكايد زلو قفان مجويتن نسرعات قدف نزك أو مودليت لو تنمهدان زعلم مخانو يتكاس أب تجري بزركبا كلتا معسكراتون قفان مجويتن تتصنيحو يكايد يزبلو نزح بريتات زلاخو منجتات أب زوانزي أب إثيوبيا زنوبر إيرتراوان أم انقصاصاتهم زلعالة انقاطات كقبرو تلابيهم بفلاي أب أديس أبا زنوبر إيرتراوان ممساي بيناو قعزوتاتن زي دل حبريتا من لوات كوقدو نايزي فلتو مكينا زي مسكال زي مسالة انقاطات كزوترو تزبط حنا حبريتا بتوسخي يلابو إثيوبيا نديغا تحدثو كالاي اوانا ما يتمل ألو زرزرات نسودان كتفلت مخانا نمنجزا سبسلطان مينستر قديات وطا سودان بمتقاس أقلقلو زينا تركي أنادلو قليتو منقس إثيوبيا بزعبا أملال أديغا تحدثو بزملكات زرزراتو نسودان كفلت زوسنلو ووغان سودان نزور روزلو تسعطن مفخاس مخانيو تملكيتو بزعبا بزملكات بوغان منقس إثيوبيا استوابا حبريتا إلن يخون بر أب سودان زركب أمباسادر إثيوبيا مسمى كتل مينستر قديات وطا سودان أب كارتوم ميت كم زكادو أقلقلو زينا إثيوبيا أفليتيو إثيوبيا بزي أفلت أنسم عن سودان قبطن نديغا تحدثون مملأ بيناو سقم تتوسيدا سودان كم تتصابقو قم التريا تتنقر أب رئيسة بقديات أغامانا يلتغسيتو زولو مسحب سودان إثيوبيان أب دواتن ون قجت كفيتان سلزركبا متفنان كلتين قراب التهاجرات أب ترسو هتسيحي ركب سودان كوغن إثيوبيان زنصلالوات تاودحنت نموغاد أب تهاجر توافيروم زركبو أسات 14 إثيوبيان عقب سلام سراويت كوصو نحبرات هاجرات حديثالا سودان بزيكازي كاب إثيوبيان زمت تتصابقوتات نممكات مس قبطي كل مدايو متحجاز سمع كتيما خمزلايو زغلات أب جيبوتي بعرب 9 ميازيا أب استخايدة بريزيدنتاو مرجعة نيسران كلتن عمتات أب سلطان زركب بريزيدنت اسماعيل عمر قال نمبل 5 اوانا 5 عوته تغاليصو እቲ ፕሬዝዳንት ናይ ልዕሊ 167 ሽሕ ወይ ድማ 98.5 ሚእታዊት ናይ ድጋፍ ድምፂ ብምርካብ ከም ዝተዓወተ ሚኒስትሪ ውሽጣዊ ጉዳያት ጅቡቲ ኣፍሊጦ መወዳድርቲ ኮይኑ ዝቐረበ ወዲ 56 ዓመት ዘካርያ እስማዒል ፈራሕ ድማ 15,000 ናይ ድጋፍ ድምፂ ወይ 1.5 ሚእታዊት ጥራይ ከም ዝረኸበ እቲ ሚኒስትሪ ጠቒሱ 11 ሚልዮን ዝግመት ብስ ህዝቢ ዘለዋ ጅቡቲ ኣብ ምርጫ ዝተሳተፈ እቲ ትሕቲ 200,000 ወዲ 73 ዓመት ፕሬዝዳንት እስማዒል ዑመር ገለ ስልጣን ናይ ምስጋር መደብ ከም ዘይብሉ ዝወቕስዎ ተቃወምቲ ውድባት ጅቡቲ ኣብ ዝሓለፈ ሰሙን ዝተኻየደ ምርጫውን በይኑ ተወዳዲሩ በይኑ ክዕወት ይኽብሮዮም ጸኒሖም ዝኸበርኩም ሰማዕትና ዜና ኣብ ተፈጺሙሎ ጨና ኣዳም ኣብ ራድዮ ኤረና كمي تغنيو كبرات خاتلتي مدب جنا أدام سعيو وزغرب ملوت حستو نايلوم صوني مدبيو كسافت أما مدب كتكتاتلو بخبري عدمكم ويني سليماني نقتفتو مقداف وي مسنبات تبعات يدليعيو تفتو نقر بوتا سب نبرت لماد كوتا كل مسؤول زي نصل متأسسار زترخاز مسلكا نجر جنا الناف تخيون الناف كركايون
ምግዳፉ ወይ ምርሓቁ ጥራይ ዝምረፀሉ ወይ ዝከኣለሉ ህሞት ኣሎ። ብዙሓት ናይ ዝምድና ክኢላታት እቲ ዝፍቶ ስጋውን መንፈሳውን ምትእስሳር ዘለካ ነገር ወይ ሰብ እንትኾነ ማለት ኣባል ስድራ ቤት፣ ዓርኪ፣ መዘና፣ ጎረቤት፣ ፈታዊ፣ ኣፍቃሪ ወይ ኣፍቃሪት እንትኾኑስ እዚ ዘረባዚ ወይ እዚ ረዳዳእዚ ካብ ክውንነት ዝረሓቐ እዩ ኢሎም ይምግቱ። ናብ ህይወትካ ዝኾነ ተራ ዘለዎ ኣባል ስድራ ቤትካ ወይ እውን ንዝኾነ ሰብ ኣዕሚቕካ ከተፍቅሮን ከተኽብሮን ግን ከዓ ኣብ ሓደ እዋን ክትሰናበቶ ወይ እውን ክኸይድ ክትሓድጎ ዝከኣል ምዃኑ ውሪይቲ ጸሓፊት ጋዜጣ ኒውዮርክ ታይምስ ታራ ዌስቶቨር ከዓ ካልእ ሓያል መጉት ብምቕራብ ብዙሓት ሰዓብቲ ትረክብ። ኣብ ስድራ ቤት ዝምድናን ካልእ ዝህሉ ርክባትን ምስ ፍቕርኻ ኣብ ልዕልቶም ሰባት ፍልልያትካ ተቐቢልካ ወይ እውን ካብ ብምቕራብካ ብምርሓቕካ ዝያዳ ስነ ኣእምራዊ ሰላም ክልቲኻ ዝወሓስ እንትኾነ ምፍልላይ ከም ዝምረፅ ዝገልጽ። ኣብ መጉታ ዘይዕረ ተመሊሱ ዘይጽገን ዝምድናታት ሰባት ንሓድሕድካ ብምቁሳል ከም ዘይጽገንን ነቲ ዝተረፈካ ፍቕሪ ዝድውንን ናብ ሕማቕ ስነ ኣእምራዊ ማእሰይቲ ከም ዝወስድን ብኣብነት ውልቃዊ ዝምድናታታ ምስ ኣባላት ስድራ ቤታን ካልኦት ሰባትን ተሰኒዮ። ገና ብልቢ ክትፋቶ ግን ከዓ ደሓንኩን ክትበሃሃል ይከኣል እዩ። ጽባሕ መጽይ ክትናፍቆን በቲ ሰብ እውን እናሓሰብካን ኣብ ተመሳሳሊ እዋን ግን ኣብ ህይወትካ ዘይምህላዎም ዕረፍቲ ክፈጥረልካ ይኽእል እዩ። እዚ ብሕማቕ ሳዕቤን ዝምድናታት ናይ ዝተሃስዩ ኣድናቆትን ሰዓብነትን ዝረኸበ ሓሳብ ታራ ዌስቶቨር እዩ። ታራ ኣብ ሓደ ቃለ ምሕተት ብኸምዚ ትብዳህ ተፍቅሮ እንትኾንካ ስለምንታይ ትፍለዮ? ዘለካ ዓቕሚ ፍሲስካ ዝምድናታትካ ከም ዝሰርሕ ምግባር ርትዓዊ ከምኡውን ናፍቆቱ ንዝስማዓካ ሰብ ኣብ ህይወትካ ደጊሙ ዘይምህላው ሓጎስ ክፈጥረልካ እዚ ምስናይ ዝኣቢ ንብዙሓት ድማ ክርድኦም ዘሸግር ክልተ ተጋራጫው ስምዒታት እዩ። ካብ ምንታይ ሓቂ ተላዒልኪ እዚ ሓሳብ ዘቕሪብኪ? I think we do love a real disservice when we make it about control and power and changing people, and that's not what it is. You love people, you give them that for free, and then you decide whether that's something that you want to have in your life. And the alternative is to say, well, I'm going to change them and then I'll have them in my life. And that's not love. That's not what love is. That's not what it does. And that's not the power that it has. ኣብ ልዕልቶም ሰባት ዘለካ ፍቕርን ክትዕምጾምን ክትቆጻጸሮም ወይ እውን ብመንገድኻ ጥራይ ክኸዱ ኣነ ዝበልኩኹም ግበሩ ክትብሎም ክልተ ነንበይኑ ነገራት እዩ። እዚ ፍቕሪ ይኮነን። ሰባት ኣዚኻ ክተፍቅሮም ብፍታውካን ድላይካን ኩሉ ዘለካ ክትቦም ይከኣል እዩ። እቲ ካልእ ዘለካ ምርጫ ድማ ከምቲ ክኾንዎ ዝግብኦም ነቲ ዘይምስጥን ዘይጽቡቕን ክፋል ጠባዮም ቀይረ ኣብ ህይወተይ ከም ዝህልው ክገብሮም እየ ዝብል እዩ። እዚ ፍቕሪ ይኮነን። ፍቕሪ ነዚ ክገብሮ ዝኽእል ኣይኮነን። ወይ እቲ ፍቕሪ ዘለዎ ሓይሊ እዚ ይኮነን። إرنا هنا إذاعة إرنا الدولية. ترى أبتا إذا زعبازن كالوت حيال رؤستاتن زلعلو مقوتات زسندت الله إديكيتت زرؤستا متحفة نتي كم تقنعن كخون اتداليون كمتسق زيك على نجر مقدافو مالت مسنباتو دا أمبر نابدليتاتكا كتمتقو معمتقاتو يترف أبكا مخاسب أبقى حاون مسبار ترايو وتسيتو تبل كاب حساب ترى نابت متصور حسابات ويون مقبال رئيتو خالقوت زبل زعبات مريحي رئيتون حساباتن كالقوت مخبارن مقبالن كم من تايز مزق كاب فقري كاب مكببار كاب لبونا كاب نمزقاي أريحق كامت أمات ويس كاب حماق كلنا أبجزاء سدرا بيتنا كبابينان حسابنا أم مجلاتن زأمنا له أم مجبار زقت منا تمكرو كما يو
ሎሚ ኤርትራውያን ብጸጋን ክብረትን ስም ሓድሕዶም ከይጠቓቐሱ ዝገብር ዘሎ ግኒ ካብቲ ሓሳብን ርእቶን ካልኦት ዘይምኽባር ዝመጽእ ዶ ይኸውን? እረ ንሙሉእ ሃገር ናብዚ ዘለዎ ዘጉህ ኩነት ዝሸመመ ነገርሲ እቲ ሓሳባት ውሑዳት እምበር ሓሳባት ካልኦት ቦታ ዘይሃበን ዘየንገሰን መንገዲ ዶ ይኸውን? ኣብ ስድራ ቤታት ክንደይ ካብ ኣባላትዮም ንሳቶም ብዝኣምንሉ መንገዲ ናብርኦም ዝገብሩ፣ ክንደዮም ብጽልዋ ወለዲ ወይ ኣሕዋት ወይ እውን ከባቢ ዘይፈትውዎ ናብራ ዝመርሑ፣ ክንደይ ነዚ ከምዚ ዝኣመሰለ ዓማፂ መንገዲ ብምቅዋሞም ዋጋ ከፊሎምን እኸፍሉ ኣለውን። ናይ ክንደይ ስድራ ቤታት ዝምድናታት እዩ ኣብ ዘሰክፍ መድረኽ ክንሱ ኣብ ክንዲ ሽግር ንምፍታሕ ምልዛብ ምርሕሓቕ ወይ እውን መመንገድኻ ምውሳድ እናተዳመየ ዝኸፍአ ሳዕቤን ዝኸትል ዘሎ። ክንደይ ህፃናት ግዳይ ዘይርጉእ ሓዳር እዮም። ክንደይ ሰብ ግዳይ ዘይርጉእ ፈታዊ ወይ ኣፍቃሪ እዩ። ክንደይ ሰብከ ግዳይ ጌጋት ተሓሳስባን ርድኢትን ሃይማኖትን ፖለቲካን እዩ። ክንደዩ ንሱ ዝስምዖ ዘይገልጽ ዘሎና፣ እቲ ንሱ ናይ ሓቂ ዝስምዖ ዘይገልጽ ዘሎና፣ ክንደዩኸ እናበለ ዝባንካ ወደቦ ይርአዮ ዝብል ምስላ ኣበው እናደገመ ደም ዝጐስዕ ዘሎ። እናተፈቐርካን እናተኸባበርካን እናተፋተኻን እናተናፋፈቕካን እናተደላለኻ ንዝሓሸ መጻኢ መንገድታትካ ክትፈሊ ኣይከኣልን ድዩ? ወይ እውን ኣይሓይሽን ዶ? ተራ ኣብዚያ ትብዳህና ዘላ ኣነ ብስርዓተ ሃይማኖት ኣይኣምኒ እናበለካ ስቕልካ ሰሚዕካዮ ከተዋርዶ ነይሩካ። ንሃይማኖትና እኮ ይጸርፎ ነይሩ። ብሕርቃን እንቃዓን ናስተንፈሰ ዝዛረብ ዝነበረ ሰብ ኣብ ሓደ ኣጋጣሚ ጎኒፉኒ። እቲ ሓሚቕካ ንኣምላኽና ዘሪኻ ነቲ ካልእ ሰብ ዘይነጸኻዮ ተባሂሉ ዝግናሕ ዝነበረ ሰብ እንታይ ኮን እስምዖ ነይሩ ኸውን ኢላ ሓሲበ። ሕማቕ ዶ ስምዖ ነይሩ ኸውን? ካልእ ህድ ኢሉ ስርዓተ ሃይማኖትን እምነትን በበይኑ ከም ዝኾነ ነቲ ገባባት ወይ ስርዓታት ናይ ዝተፈላለያ ሃይማኖታት ዘለዎ ነቐፌታ ክገልጽ ሰብኣዊ መሰሉ ምዃኑ፣ እቲ ዝተባህለ ምስ ኣምላኽ ዘተሓሕዝ ወላ ሓደ ነገር ከም ዘይብሉን ልዑል ኣምላኽ ድማ ዝኾነ ይኹን ዘራይ ከም ዘየድልዮ ከረድእ ምስ ፈተነ ዝረኸቦ ዘርዕድ ኣጠማምታ እቲ ዝሓረቐ ሰብን ኣብቲ ኣጋጣሚ ዝነበሩ ብዙሓትን ዝእመን ኣይነበረን። ዓድና ይለምዕን ይምዕብልን ካብ ዓድኹም ንስኻትኩም ደኣ እንታይ ኣለኩም ብዝብል ፀወታ ዝጀመረ ዕላል ኣብ ማእከል ማኣዲ ጋምቻ ዘዋጠጠ ባእሲ ክልተ ጉባዝ ዘስዓበ ዛዕባ እውን ዘኪረ። እቲ ባእሲ ምስ ዝሓለ ስለምንታይ ኣብ ክንዱ ቁጥዐ ተበፂሑ ኣብ ዝሓተት ኩሉ ግዜ ንምውራደይን ምቅላለይን ንምትሓተይን እዩ ዝዛረብ። ፈፂሙ ኣይኽብረንን እዩ። ናነባብራይ ነከዳድናይ ንሓዳረይን ንደቀይን ንገዛይ ኣተዓባብያይን ዓደይን ኣልዒሉ እዩ ዝነቕፈኒ። ዘይረብሕ ሰብ ከም ዝኾንኩ ክስማዓኒ ኣይድቅስን እዩ። ኣነ ዘይቀብጾ እምበር ምሕዝነት ምዚ ኣየድልየንን ነይሩ እብል ነይሩ ሓደ ካብኦም ብሕርቃን። ሓዳረይ ድዩ ሓዳሮም እኮ ጠፊእኒ እናበሉ ብደንደንትን ገናሕትን ወለዲ ገና ዝመሓደሩ ሰባት እውን እጎንፍናዮም። እቲ ንሳቶም ዝደልይዎን ዝምነይዎን መንገዲ ውልዶም መጻምዶም ወይ ኣሕዋቶም ክኸድዎ ዘገድዱ ናርሲስት ማለት ነብሰ ፈቃራት ስለ ተፍቅሮም ጥራይ ክትቀርቦምን ኣብ ህይወትካ ጽልዋ ክህልዎም ክትሓድጎምን ናብ ሰላማዊ ህይወት ዝመርሕ መንገዲ ይኮነን።
ከምዚታት أزيو بزح أبنتات اللو እምበኣር ጸሓፊት ተራ ዌስቶቨር ገና ብልቢ ክንፋቶ ግን ከኣ ዳሓንኩን ክንበሃሃል ይከኣል እዩ ጽባሕ መጼ እትናፍቆን ብኡኡ እትሓስብን ሰብውን ኣብ ተመሳሳሊ እዋን ካብ ህይወትካ መውፅኡ ዕረፍቲ ክፈጥረልካ ይኽእል እዩ ዝበለቶ ሓሳብ ገለ ዝለዓል ኣይሰኣኖን እሞ መሰረት ኩሉ ኣለታዊ ውጽኢታት ኣብ ክንዲ ፍልልያት ክትቀበል ከም መንገድኻ ከተማሓደር ምጉዕጻጽን ምስባር መንፈስ ካልኦትን እዩ እምበኣር ከም ሕብረተሰብ ንኣዕነውቲ ኩሉ ዓይነት ዝምድናታትና ኣብ ኮሚኒቲ ስድራ ቤት ሓዳር ውልቃው ናብራን ናይ ሓባር ሕቶታትና ከም ሃገርን ቁልሕ ንበሎም هذه إذاعة إرنا هنا إذاعة إرنا الدولية كبرات خاتلتنا نايلو متحستو أزي تكتاتلو تصنحكم ينيرو أبز متقصهمون بخال أرستينا هنراخب كساب شعو سسنا ينخلنا تحنكنيو راديو إرنا ناتا دمت إرتراويان زخبركم تختتلتنا نزس عزي تلاليوز نبرة حفشاوي مدباتنا أبسفتسيمنا لنا راديو إرنا